ኣሜሪካን ኢትዮጵያን ኣብ ቀርኒ ኣፍሪቃ ጸጥታን ምርግጋእን ንምድንፋዕ ክልተኣዊ ወተሃደራዊ ስምምዓት ከም ዝፈረማ ተገሊጹ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ሚኒስትር ጉዳያት ወጻኢ ኢትዮጵያ ጊደዎን ጢሞቴዎስን ኣብ መንጎ ኣሜሪካን ኢትዮጵያን ክልተኣዊ ዘተ ንምግባር ኣብ ዋሽንግቶን ዲሲ ኣብ ዝነበረ ኣኼባ ተራኺቦም እዮም። እዚ ኣሜሪካ ኣብ ልዕሊ ኤርትራ ተነቢሩ ዘሎ እገዳ ከም እተልዕሎ ኣብ እትገልጸሉ ዘላ እያ፣ ምስታ ቀንዲ መጻርርቲ ኤርትራ ኮይና ዘላ ኢትዮጵያ ክልተኣዊ ስምምዓት ትገብር ዘላ። ኣብ መንጎ ኤርትራን ኢትዮጵያን ብሰንኪ እታ ኣፍ ደገ ባሕሪ ዘይብላ ኢትዮጵያ ኣብ ጉዳይ ዋንነት ቀይሕ ባሕሪ ብተደጋጋሚ ካብ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ጀሚሩ ብዝተፈላለዩ ሰብ መዚ እታ ሃገር ሕቶ ይለዓል ብምህላዉ፣ እዘን ክልተ ሃገራት ናብ ዳግማይ ኲናት ከይኣትዋ ኣብ ዝስግኣሉ ዘሎ እዋን እዩ ኣሜሪካ ምስ ክልቲአን ሃገራት ዘለዋ ዝምድናታት ተደላድል ዘላ። ኣብዚ እዋን እዚ ኣብ ኢራን ዘሎ ውግእን ምዕጻው መጻብቦ ሆርሙዝን ንቀይሕ ባሕሪ ከም መተሓላለፊ ንግዳዊ መስመር ማእከላይ ባሕርን ኤስያን ኣገዳስነቱ እናዓዘዘ ኣብ ዝመጽኣሉ ዘሎ እዩ ኣሜሪካ ኣብ ልዕሊ ኤርትራ ዝተነብረ እገዳ ከም እተልዕሎ ትሕብር ዘላ። ኣብዚ ሕጂ ኣብ መንጎ ኢትዮጵያን ኣሜሪካን ተኸቲሙ ዘሎ ክልተኣዊ ስምምዓት ኣብ ዝምልከት ድማ ብወገን ኣሜሪካ ወጺኡ ኣብ ዘሎ መግለጺ፣ ማርኮ ሩቢዮ ኢትዮጵያ ኣብ መላእ ምብራቕ ኣፍሪቃ ኣብ ምጉዳል ግጭት ኣገዳሲ ተራ ከም ዝህልዋ ገሊጹ እዩ ዝብል። ኣሜሪካን ኢትዮጵያን ኣብ ዝኸተሞ ስምምዕ ዝርዝር ሓበሬታ እኳ እንተዘይወጸ፣ ሚኒስትር ጉዳያት ወጻኢ ኢትዮጵያ ግን ዞባዊ ሰላምን ጸጥታን ዓሊመን ክልቲአን ሃገራት ኣብ ምክልኻልን ጸጥታን ብሓባር ክሰርሓ ከም ዝተሰማምዓ ሓቢሩ። ኣሜሪካ ምስ ኢትዮጵያ ካብ ነዊሕ እዋን ዝጸንሓ ጸጥታዊ ከምኡ ድማ ወተሃደራዊ ምትሕብባር ዘለዋ ኮይኑ፣ ካብ ሚኒስትሪ ምክልኻል ኣሜሪካ ድማ ብተደጋጋሚ ላዕለዎት ጀነራላት ናብ ኢትዮጵያ ክበጽሑ ተራእዮም ይፈልጡ እዮም። ሕጂ ድማ ምስ ኢትዮጵያ ኣብ ወተሃደራውን ጸጥታውን መዳይ ዘተኮረ ስምምዓት እያ ፈሪማ ዘላ። እዚ ከምዚ ኢሉ እንከሎ ድማ ምስቲ ኣብ ልዕሊ ኤርትራ ዝተነብረ እገዳ ንምልዓል ብወገን ኣሜሪካ ዝግበር ዘሎ ምንቅስቓሳት፣ እቲ ኣብ ግብጺ ብዘይዕላዊ መንገዲ ምስ ፕሬዚደንት ኢሳያስ ከም ዝተራኸበ ዝግለጸሉ ላዕለዋይ ኣማኻሪ ፕሬዚደንት ትራምፕ ኣብ ጉዳያት ዓረብን ሃገራት ኣፍሪቃን ምስ ሚኒስትር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ተራኺቡ ምህላውን ኣብ ክልተኣዊ ዝምድናታት ዘተኮረ ዝርርብ ከም ዘካየዱን ተገሊጹ። ኣብቲ ዝርርብ እቲ ንኢትዮጵያን ግብጽን ዘከራኽር ጉዳይ ግድብ ሕዳሰ፣ ከምኡ እውን ኲናት ሱዳንን ናይ ቀይሕ ባሕሪ ጸጥታን ብዝምልከት እውን ዘተ ከም ዝተገብረ እዩ ሓቢሩ ዘሎ። ኢትዮጵያ ኣፍ ደገ ባሕሪ ዘይብላ ክንሳ ብዛዕባ ቀይሕ ባሕሪ ኣብ ዝተፈላለዩ መድረኻት ክትዛተ ተራእያ እትፈልጥ ኮይና፣ ሕጂ ድማ ሚኒስትር ወጻኢ ጉዳያታ ምስ መስዑድ ቦሉስ ገይርዎ ኣብ ዘሎ ርክብ ብዛዕባ ቀይሕ ባሕርን ጸጥታኡን ኣመልኪታ ዘተ ኣካይዳ ምህላዋ ብወገን መስዑድ ቦሉስ ዝወጸ ሓበሬታ የረድእ። መበል 27 ዋዕላ ሚኒስትራት ጉዳያት ወጻኢ ሕብረት ኤውሮጳ ኣብ ልዕሊ እስራኤላውያን ሰፋሮ ምዕራባዊ ገማግም ሓድሽ እገዳ ንምግባር ወሲኖም። ድሕሪ ምጅማር ኲናት ቃዛ ኣብ ጥቅምቲ 2023 ብወገን ሰፋሮ ዝፍጸም መጥቃዕትታት ብዓቢ መጠን ወሲኹ ከም ዘሎ ውድብ ሕቡራት ሃገራት መዝጊቡ እዩ። እቶም ብመሰረት ኣህጉራዊ ሕጊ ዘይሕጋውያን ዝኾኑ ሰፈራታት ኣብቲ ፍልስጤማውያን መጻኢት ሃገሮም ዝጠልብዎ ኣብ ትሕቲ ቁጽጽር እስራኤል ዝርከብ መሬት ምዕራባዊ ገማግምን ምብራቕ ኢየሩሳሌምን እዮም ዝህነጹ ዘለዉ። ሓላፊት ፖሊሲ ጉዳያት ወጻኢ ኤውሮጳ ካጃ ካላስ፣ ካብቲ ኮይኑ ዘሎ ዕጹው ኩነታት ናብ ተግባር እንሰጋገረሉ እዋን ሕጂ እዩ፣ ጥሩፍነትን ዓመጽን ሳዕቤን ኣለዎ ኢላ። ሚኒስተር ጉዳያት ወጻኢ ፈረንሳ ጃን ኖኤል ባሮት፣ ሕብረት ኤውሮጳ ነቶም ኣብ ምዕራባዊ ገማግም ዝካየድ ሰፈራታት ዝድግፉ ቀንዲ ውድባት እስራኤል እገዳ ከም ዘንበረ ገሊጹ። በንጻሩ ሚኒስተር ጉዳያት ወጻኢ እስራኤል ጊደዎን ሳር፣ እቲ ውሳነ ፖለቲካዊ ድፍኢት ዘለዎ እዩ ድሕሪ ምባል፣ እስራኤል ኣብ ውሽጢ ዓዳ ንዝግበር ምስፋር ኣይሁድ ከም እትቕጽል ኣፍሊጡ። መንግስታት እስራኤል እዞም ሰፈራታት ንኽሰፍሑ ካብ ነዊሕ እዋን ከተባብዑ ጸኒሖም እዮም። ብፍላይ ቀዳማይ ሚኒስተር እስራኤል ቢንያሚን ናታንያሁ ኣብ መወዳእታ 2022 ናብ ስልጣን ካብ ዝምለስን ውግእ ቃዛ ካብ ዝጅምርን እዚ ምስፍሕፋሕ ልዑል ወሰኽ ኣርእዩ እዩ። መሰረት ሰበ ስልጣን ሕብረት ኤውሮጳ፣ ሸውዓተ ሰፈራታት ወይ ውድባት ሰፋሮ በዚ እገዳ ክጽለዉ እዮም። እገዳ ካብ ዝተነብረሎም ውልቀ ሰባትን ውድባትን ድማ እታ ብብሪጣንያ እውን እገዳ ተነቢርላ ዘሎ ዳንኤላ ወይስ፣ ከምኡ እውን ምንቅስቓሳት ናሃላ፣ ራጋቪም፣ ሃሾሞር ዮሽ ከምኡ እውን ኣማና ይርከብዎም። እስራኤል ካብቲ ብ1967 ዝተኻየደ ውግእ ማእከላይ ምብራቕ ጀሚራ ምዕራባዊ ገማግምን ምብራቕ ኢየሩሳሌምን ኣብ ትሕቲ ቁጽጽራ ብምእታው ን700,000 ኣይሁድ ዝሕዙ 160 ሰፈራታት ሃኒጻ እያ። ህወሓት ነቲ ኣብዚ ቀረባ እዋን ፕሬዚደንት ግዜያዊ ምምሕዳር ክልል ትግራይ ነበር ጌታቸው ረዳ ኣብ ሓንቲ ኣፍሪካ ሪፖርት እትበሃል ማዕከን ኣብ ዝዘርግሖ ጽሑፍ ዘቕረቦ ክሲ ብምንጻግ፣ ንጌታቸው ረዳ ብዛዕባ መበገሲ ኲናት ትግራይ ከምኡ ድማ ድሕሪ ኲናት ትግራይ ዘጋጠመ ብዝምልከት ካብ ሓቂ ዝረሓቐ ትረኻ ከስፋሕፍሕ ይገብር እዩ ዘሎ ክብል ከሲሱ። ህወሓት ነቲ ጌታቸው ረዳ ትግራይ ናብ ጫፍ ዕንወት ተምርሕ ኣላ ብዝብል ኣርእስቲ ዘዳለዎ ጽሑፍ፣ ጠንቅታት እቲ ኲናት ዝጥምዝዝን ሓላፍነት ካብ ቀዳማይ ሚኒስትር ኢትዮጵያን መንግስቲ ፈደራልን ክኣልል ዝፍትንን እዩ ብምባል ገሊጽዎ። እቲ ውድብ እቲ ኲናት ብክልላዊ ምርጫ ትግራይ 2020 ዝተበገሰ እዩ ዝብል ኣበሃህላ ብምንጻግ፣ እቲ ኣብ ልዕሊ ትግራይ ዝተኻየደ ኲናት ብፖለቲካዊ ተነጽሎ፣ ቁጠባዊ ጸቕጢ፣ ወተሃደራዊ ከበባ፣ ጸረ ተጋሩ መግለጺታት ብዝብል ዝገለጾ ቅድመ ኲናት ከም ዝጀመረ ሞጊቱ። ህወሓት ጌታቸው ረዳ ንፈደራል መንግስቲ ኣብ ምትግባር ስምምዕ ሰላም ፕሪቶርያ ንዝግበር ዘሎ ምድንጓያት ብዝምልከት ተሓታቲ ክገብሮ ኣይከኣለን፣ ተመዛበልቲ ናብ መረበቶም ክምለሱ፣ ግዝኣታዊ ሓድነት ትግራይ ክምለስ፣ ኣብ እዋን ኲናት ዝተፈጸመ ግፍዕታት ተሓታትነት ክረክብ፣ ድሕሪ ኲናት ዳግመ ህንጸት ሓዊሱ ሕቶታት ክቐርብ፣ ሕቶ ከቕርብ ኣይከኣለን ብምባል እውን ህወሓት ንጌታቸው ረዳ ከሲስዎ ኣሎ። ብተወሳኺ ህወሓት ጌታቸው ረዳ ኣብ ክንድቲ ኣብ ዙርያ ትግራይ ብፈደራላዊ መንግስቲ ዝግበር ዘሎ ወተሃደራዊ ምድላዋት ዝነቅፍ፣ ነቲ ትግራይ እትገብሮ ዘላ ናይ ርእሰ ምክልኻል ምድላዋት ክኹንን እዩ ተሰሚዑ ዘሎ ብምባል እውን ጌታቸው ረዳ ንመንግስቲ ፈደራል ተጣባቂ ኮይኑ ዘሎ ብምባል ከሲስዎ። ህወሓት ኣብ መወዳእታ ናይ መግለጺኡ፣ እቲ ኣብ ትግራይ እናዓበየ ዝመጽእ ዘሎ ጸገማት፣ እቲ ዝተገብረ ስምምዕ ሰላም፣ ፍትሒ፣ ምምላስ ተመዛበልቲ ናብ መረበቶም፣ ከምኡ ድማ ጸጥታዊ ውሕስነት ከምጽእ ስለ ዘይከኣለ እዩ ኢሉ። ነቲ ቅድሚ ውግእ ዝነበረ መንግስቲ ናብ ቦትኡ ምምላስ ምውሳኑ ድማ፣ እቲ ስጉምቲ ተኣማንነት ዘለዎ ኣማራጺ ብዘይምህላው ዝተደፋፍአ ምዃኑ እዩ ገሊጹ። ቤት ጽሕፈት ግምጃ ኣሜሪካ ኣብ ልዕሊ 12 ነዳዲ ኢራን ናብ ቻይና ዝሸጡ ወይ ዘሰጋገሩ ውልቀ ሰባትን ኣካላትን እገዳ ከም ዘንበረ ኣፍሊጡ። ሓለዋ ሰውራ ኢራን ብዝፈጠርዎ ኣብ ወጻኢ ዝርከብ ኩባንያታት ኣቢሎም ብሕቡእ ነዳዲ ይሸጡ ከም ዘለዉ እዩ ተገሊጹ። እዘን ኣብ ውሑስ ቁጽጽር ዝግበረለን ሃገራት ዝፍጠራ ኩባንያታት ነዳዲ ሸይጠን ንመንግስቲ ኢራን እቶት የፍርያ ከም ዘለዋ ቤት ጽሕፈት ካዝና ኣሜሪካ ኣፍሊጡ። ካብ መሸጣ ነዳዲ ዝረኽብዎ እቶት ኣጽዋር ንምፍራይን ንኢራን ዝድግፉ ናይ ወጻኢ ጉጅለታት ንምድጋፍን ከም ዝውዕል እውን ሓቢሩ ኣሎ። ወተሃደራዊ ሓይልታት ኢራን ዓቕሞም ንምህናጽ ይጽዕሩ ኣለዉ፣ ቁጠባዊ ጸቕጢ ክንገብር ኢና ክብል ድማ ጸሓፊ ሚኒስትሪ ገንዘብ ኣሜሪካ ስኮት ቤሴት ብመንገዲ ትዊተር ጽሒፉ ኣሎ። ናይ መንግስቲ ኢራን ፋይናንሳዊ ዓቕሚ ክንቆርጾ ኢና፣ ንሽበራዊ ተግባራት ብምድጋፍ ነቲ ዓለማዊ ቁጠባ ዘረጋግእ ምትእስሳር እውን ክንዘርግ ኢና ክብል ወሲኹ ገሊጹ ኣሎ። ብወገን ኢራን ድማ ኣሜሪካ ኣብ ስምምዕ ንምብጻሕ መሰል ኢራናውያን ካብ ምኽባር ሓሊፋ ካልእ ኣማራጺ የብላን ክብል ኣፈ ጉባኤ ባይቶ ኢራን መሓመድ ባገር ቃሊባፍ ተዛሪቡ። ንርእይቶ ፕሬዚደንት ዶናልድ ትራምፕ መልሲ ዝሃበ እዚ ኣፈ ጉባኤ፣ ኢራን ነቲ ኲናት ንምቁራጽ ዘቕረበቶ 14 ነጥብታት ዝሓዘ እማመ ከም ዝተቐመጠ፣ መሰል ህዝቢ ኢራን ካብ ምኽባር ሓሊፉ ድማ ኣሜሪካ ኣማራጺ ከም ዘይብላ እዩ ጽሒፉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።